عزو السلام تانا يبصاكم كبرات سمعتنا لو ما عند زبلنا يوم حاصرتن وناون زينات حزلكم متيلكم كسام وداتا تخاتاتلنيكم وجل حماس او اشتغلت معلتات نتبع امريكا زقربه وطن سلام كقبل بريزيدنت دونالد ترامب تنقيقلو كساب سنبت مشت ساعات 6 بقواطاصرا واشنطن نتما من تزي تقبلوا جهنم كخفتلو مخان زفرار ترامب ازناي موداتا عدل يخبل صحيفلو اتعزرا نتبتات زحازو وطن كلهم قدايات جو خفتحوا حماس عدكو خورد كمون اسرائيل حيلتات كابتو وشمت كتوصن زبل يركبو اتوتن بترامب قدماي منستر بريطانيا نبر توني بليرن زمرا غزياو محدار وشمت كازا كمسرتون زممي ابوታት ደቡብ አፍሪካ ማዕረ ደቂ ኣንስትዮ ናይ ወሊድ ዕረፍቲ ክወሃቦም ላዕለዋይ ቤት ፍርዲ ተሃገር ወሲኑ ብመሰረት ዝጸንሐ ሕጊ ሰራሕተኛታት ደቂ ኣንስትዮ ምስ ሓረሳን 4 ወርሒ እናተኸፈለን ክዕርፋ ዕድል ክወሃበን እንከሎ መጻምርተን ግን 10 መዓልቲ ዕረፍቲ ጥራይ እዮም ዝረኽቡ እቲ ብይን ማዕርነት ክልቲኡ ጾታን መሰላት ስድራ ቤታን ዘረጋግጽ እዩ ተባሂሉ ኣሎ ዲቪ 2017 ብነጻ ምምላእ ዝበሃል ነገር ከም ዝተረፈ ተሓቢሩ ድሕሪ ሕጂ ዲቪ ሎተር ንምምላእ ወይ ድማ ግሪን ካርድ ሎተር ንምምላእ መመዝገብ $1 ዝኽፈል እንትኾን ነቲ ዲቪ ሎተር ዝበፅሖ ውልቀ ሰብ ንናይ ቪዛ ኣፕሊኬሽን ድማ $330 ክኸፍል ምዃኑ ተሓቢሩ ኣሎ ዲቪ ሎተር ንምምላእ ክፍሊት ምሕታት እዝን መጀመርቱ ከም ዝኾነ እውን ተገሊጹ ኣሎ እቲ መመዝገብ ክፍሊት ዘይምለስ ኮይኑ ኣፈጻጽሙ ብኢፔይመንት ማለት እውን ብኤሌክትሮኒክስ ከም ዝኾነ ተመላኺቱ ኣሎ ናይ 2017 ዲቪ ሎተሪ باقوطاصرا فرنجي كاب ورح ጥቅምቲ ክሳብ ወርሒ ሕዳር ምምላእ ዝከኣል እንትኾን ኣብ መጻኢ ጥቅምቲ 16 2015 ወይ ድማ ብግዜ ቆጣጽራ ጥቅምቲ 6 2018 ዓመተ ምህረት ጀሚሩ ተግባራዊ ከም ዝኾን ተገሊጹ ኣሎ ውጽኢቱ ድማ ኣብ ጉንበት 2016 ከም ዝዝርጋሕውን ወሲኹ ተሓቢሩ ኣሎ ኣብ እዋን ምዝገባ ዝግበሩ ሕግታት ዘለዉ እንትኾኑ እቲ ቀንዲ ጥንቃቐ ዝግበረሉ ነገር መነጽር ዝተገበረሉ ስእሊ ውድቂ ከም ዝገብሮ ኣፍሊጡ ኣሎ ካልእ እቲ ብጣዕሚ ዝሕጉስ ነገር ድማ ቅድሚ ሕጂ ቁፅሪ ፓስፖርት ኣብ ምእታው ዝጽገሙ ዝነበሩ ወገናት ኣብ ዲቪ 2017 ግን ናይ ፓስፖርት ጉዳይ ሙሉእ በሙሉእ ሰሪዝዎ ኣሎ ደቡብ ኣፍሪካ ብዛዕባ ሞት ኣምባሳደራ ናብ ፈረንሳይ ዝምርምር ልኡኽ ልኢኻ እቲ ኣምባሳደር ኣብ ዝሓለፈ እዋን ኣብ ሃያት ሪጀንሲ ሆቴል ካብ 22 ደብሪ ብምውዳቕ ከም ዝዓረፈ ዝገልጽ ዜና ከም ተዘርግሐ ዝፍለጥ ኮይኑ በዚ ድማ ደቡብ ኣፍሪካ እንታይ ይካየድ ኣሎ ዝብል ሕቶ ንምምላስን ነቲ ናይ ኣምባሳደር ማቲው ኣወዳድቃን ሞትን ዝምርምር ጋንታ ሎሚ ናብ ፓሪስ ልኢኻ ኣላ ንኽልተ ደቂ ወታደራት ዝገበረ ፕሬዚደንት ፖል ካጋሜ ላዕለዎት መራሕቲ ደቆም ናብ ክቡራት ዓለም ለኻዊ ዩኒቨርሲታት ብቕንጦት ክብርን ኣብ ዝልኡኹላ ኣህጉር ፕሬዚደንት ሩዋንዳ ፖል ካጋሜ ክልተ ደቆን ኣብ ሓይልታት ምክልኻል ተሃገር ክጽንበሩ ምግባር ታሪክ ሰሪሑ ኣሎ ሎሚ ኣብ ጋኩ ኣብ ዝርከብ ወታደራዊ ኣካዳሚ ሩዋንዳ ብዝተኻየደ ወታደራዊ ስነ ስርዓት ምረቓ ንልዕሊ 3 ዓመታት ንኡጋንዳ ዝመርሐ ፕሬዚደንት ካጋሜ ዋና ኣዛዚ ሓይልታት ምክልኻል ሩዋንዳ ሓዊሱ ወዱ ብርያን ካጋሜን ዝርከብዎም ማስታት 1,000 መኮንናት ብሌተናንት ማዕረገ መሪቑ ኣሎ ካብቶም ተመረቕቲ ሓደ ንኡሽቲ ወዱ ብርያን ካጋሜ ኮይኑ ኣብዚ እዋን እዚ ኣሰር ሓውንያን ካጋሜ ብምስዓብ ኣብ ሓይልታት ምክልኻል ሩዋንዳ የገልግል ኣሎ ኣብቲ ኣብ ጋኩ ኣብ ዝርከብ ወታደራዊ ኣካዳሚ ሩዋንዳ ዝተኻየደ ስነ ስርዓት ላዕለዎት ሰበስልጣን መንግስቲ መራሕቲ ወታደራትን ስድራ ቤት መኮንናትን ካዴታትን ተረኺቦም ነይሮም ሆስፒታል ዓይደር ኣብ ኢትዮጵያ ንፈለማ ኣዋል ቦቶክስ ብምጥቃም ዕውት መጥባሕ ተካይዱ ኣብ ሆስፒታል ዓይደር ክውለድ እንከሎ ኣብ ከባቢ ሕንቡር ተኸፍተት ዝነበረ ዕሸል ኣብ ኣፍሪካ ፈላሚ ብዝተባሃለ መንገዲ መጥባሕቲ ከም ዝተገበረሉ ኽኢላ መጥባሕቲ ህፃናት እቲ ሆስፒታል ዶክተር ይርጋለም ተኽለ ብርሃን ገሊጹ ኣብ ክልል ትግራይ ከተማ መቐለ ኣብ ዝርከብ ሆስፒታል ዓይደር ኣብ ኢትዮጵያ ንፈለማ እዋን ኣብ ከባቢ ሕንብርቲ ዝተፈጠረ ዓብዪ ክፍተት ቦቶክስ ብምጥቃም ዕውት ናይ ምምላስ መጥባሕቲ ከም ዝተኻየደ ትኽኢላ ይሕበር እቲ መጥባሕቲ ዘካየደ ኽኢላ ዶክተር ይርጋለም ክፍተት ግድግዳ ከብዲ ብተፈጥሮ ዝኽሰት ምዃኑ የረድእ ኣንፋሎ ሲል ኣብ እዋን ወሊድ ኣብ ውሽጢ ከብዲ ዝርከቡ ክፍለ ኣካላት ማለት እውን ማዕናጡ ጸላም ከብዲ ወይ ካልኦት ብትሕቲ ሕንብርቲ ብዘሎ ነዃል ሽፋን ከብዲ ክወፁ እንከለዉ ማለት እዩ እዚ ጸገም ኣብ እዋን ዕቤት እንሲ ሽፋን ከብዲ ሙሉእ ብምሉእ ከይተዓጽው ክተርፍ እንከሎ ዘጋጥም ክስተት እዩ ፕሬዚደንት ግዝያዊ ምምሕዳር ክልል ትግራይ ሌተናል ጀነራል ታደሰ ወረደ ኣብቲ ዝካየድ ዘሎ መድረኽ ኮንፈረንስ እዞም ስዕቡ ነጥብታት ኣልዒሉ ኣሎ ትግራይ ኣትያቶ ካብ ዘላ ኩለ መድያዊ ጸገማት ንምውፃእ ምጥንካር ሓድነት ተጋርዩ ኣዝዩ ወሳኒ እዩ
ሕጂ ተረኺባ ዘላ ተነጻጻሪት ሰላም በዝግባእ ዓቂምና ኩናትን ወረ ኩናትን ዝጠፋሉ ዝተመዛበሉ ወገናትና ናብ መረበቶም ዝምለሱልን ዓመት ንኸውን ኩሉ ዓቕምታትና ጠንቂና ክንጥቀም ኢና። ሕጂ ዘሎ ፀገም ፈጠርቱ በዓልትና ኢና። ስለዚ እዚ ሓደጋ ህዝብና ዘናግዕ ብምዃኑ መበገሲኡ ተረዳዲና ሓድነት ተጋሩ ኣብ ምጥንካር ምዝራሕ ኣዝዩ ወሳኒ እዩ ይብል። ደጋዊ ሓይሊ ፀገማት ህዝቢ ካብ ምግዳድ ካልእ ነገር ከም ዘይብሉ ተረዲእና ኣብ ውሽጥና ዘለዉ ቁጠባውን ፖለቲካውን ፀገማት ፈትሒና ተኸባቢርናን ተሓባቢርናን እንነብረላ ትግራይ ክትህልወና ኣለዋ። ሓድነትና ብዝያዳ ክነጠናኽረለና ይብል። ኣብቶም ዝሓለፉ እዋናት ሓድነት ተጋሩ ብምሽርሻር ከጥፉና ዝተለዓሉ ጸላእቲ ህዝብን መሪሕነትን ከም ብረት ጠንካራ ስለ ዝኾኑ እዮም ካብ ፀበባ ክንወፅእ ዝኽኣልና ይብል ወሲኹ። ሕወሓት ክድሕን ወይ ክጠፍእ ዝኽእል ብውሽጥን ብኣባላትን ኮይኑ እዚ ዓብይን ነባር ናይ ኩልና ኣሰር ዘለዎን ፓርቲ ድሕንነቱን ቀጻልነቱን ክረጋገጽ ኩሉ ዝከኣለና ምግባር ነውሪ ምትሓስ እንተይኮነስ ሓላፍነትን ግቡእን ከም ዘለና ግልጽ ክኸውን ኣለዎ ይብል ወሲኹ። ኣብ መላእ ትግራይን ካልኦት ከባብታትን ብሓፈሻ ካብ መላእ ጫፍ ክሳብ ጫፍ ዘለዉ ተጋሩ ክእከቡ ክንሰርሕ ኢና ይብል። ትግራይ ኣትያቶ ካብ ዘላ ኩሉ መድያዊ ፀገማት ንምውፃእ ሕጂ ምጥንካር ሓድነት ተጋሩ ኣዝዩ ወሳኒ እዩ። ትግራይ ፀገማት ኣቃሊላ ክትሰግር እያ ኸበል መልእኽቲ ኣመሓላሊፉ ኣሎ። ተንታኒ ፖለቲካን ኣባል ኣመራርሓ ፌደራል ኮንግረስን ኦሮሞ ኣቶ ጀዋር መሓመድ መንግስቲ ክልል ኦሮሚያ ባንዴራ ኣባገዳ ከም ወግዓዊ ባንዴራ ትኽልል ከጽድቆ ደጊሙ ይጸውዑ። ኣቶ ጀዋር ኣብ ማሕበራዊ መራኸብታት ገጹ ኣብ ዝለኣኾ መልእኽቲ ፕሬዚደንት ክልል ኦሮሚያ ኣቶ ሽመልስ ኣብዲሳ ነዚ ጉዳይ ኣብ ዝቕጽል ኣኼባ ጨፊ ኦሮሚያ ወይ ቤት ምኽሪ ክልል ኣቕሪቡ ከጽድቆ ዘለዎ ተስፋ ገሊጹ። ኣቶ ጀዋር ኣብ መልእኽቱ ነታ ባንዴራዊ ዓመት ሓደ ግዜ ጥራይ ንፕሮፓጋንዳ ካብ ክንዲ ንጥቀመላ ኣብ ዓመት 365 መዓልትታት ኣብ ኣብያተ ጽሕፈት መንግስቲ ኦሮሚያ ክትንብልበል ግበሩ ክብል ሓቲቱ ኣሎ። ወሲኹ እዚ ጉዳይ ሓድሽ ከም ዘይኮነን ቅድሚ 6 ዓመት ኣብ ጋዲሳ ሆንገሰ ኦሮሞ ወይ ከዓ መድረኽ መራሕቲ ኦሮሞ ኣብ 2019 ኣብ ስምምዕ ተወፅሒ ከም ዝነበረ ሓቢሩ። ብመሰረት ኣብቲ እዋን ዝነበረ ስምምዕ ባንዴራ ኣባገዳ ባንዴራ ክልላዊ መንግስቲ ኦሮሚያ ክኸውን ከሎ ኣርማ ግንባር ሓርነት ወይ ድማ ኦነግ ድማ ኣርማ ሓድነት ኦሮሞ ክኸውን ናይ ሓባር ስምምዕ ተበፅሒ ምንባር እውን ኣዘኻኺሩ ኣሎ። ኣሜሪካዊ ራፐር ዲዲ ንልዕሊ 4 ዓመት ማእሰርቲ ተፈሪዱ። ኣሜሪካዊ ራፐር ሼን ዲዲ ኮምባስ ን4 ዓመትን 2 ወርሕን ማእሰርቲ ተፈሪድዎ። ዲዲ ብክልተ ፍቆርቱ ነበር ብዝቐረበሉ ምስ ንግዲ ፀታዊ ርክብ ዝተተሓዘ ክሱ እዩ ን50 ዋርሕ ክእሰር ተፈሪድዎ ዘሎ። ጠበቓ ዲዲ ኣብ ኒውዮርክ ተኣሲሩ ኣብ ፀንሓሉ ናይ 13 ዋርሕ ማእሰርቲ ተቐይሩ እዩ ክብል ብምግላጽ ናይ 14 ዋርሕ ጥራይ ፍርዲ ክወሃቦ ሓቲቱ። ዓቃቢ ሕጊ ግን ንናይ ዲዲ ታሪክ ዘቤታዊ ዓመፅ ኣብ ግምት ብምእታው ን11 ዓመት ማእሰርቲ ክፍረድ ሓቲቱ። ደቂ ዲዲ ብወገኖም ኣብ ቤት ፍርዲ እናቡ ከይነብኦም ደግፎም ቃለ ምኳ እንተሃቡ ዳኛ ኣሩን ሱብራማንያን ግን ጽኑዕ ፍርዲ ክወሃቦ ኣለዎ ኢሉ። ዲዲ ትማሊ ቅድሚ ውሳነ ቤት ፍርዲ ቅሬታ እኳ እንተሓተተ ዳኛ ኣሩን ግን ውሳነ ቤት ፍርዲ ሓያል መልእኽቲ ክሰድድ ኣለዎ ክብል ተሰሚዑ። ዲዲ ተግባራተይ ፍንፉንን ዘሕፍርን እዩ ነይሩ። ብሓሸሽን ኣብ ገዛ ርእሰይ ዝነበረኒ ዝተጋነና ረኣያን መንገደይ ስሒቴ ብምባል ንኣፍቆርቱ ነበር የቕሬታ ሓቲቱ። ካሳንድራ ቮንቱራ ዝተባሃለት ኣፍካሪት ዲዲ ቀዳመይቲ ግዳይ ክትከውን ከላ ካልእ ብምስጢራዊ ስም ጄን ዝተባሃለት ኣፍቃሪት ዲዲ ነበር እውን ኣብቲ ክሲ ተኻቲታ ኣላ። ዲዲ ንኣዲኡ ን7 ደቁን እውን ይቕሬታ ሓቲቱ ኣሎ። ካብኣይ ዝሓሸ ነገር ክረኽቡ እዩ ዝግብኦም ነይሩ። ኣዝየ የሓዝን ይቕሬታ ኢልዎም። ክቡር ዳኛ የቐረበሉለይ ተቐፂዐ ተማሂረ እየ ብዘይካ ንገዛ ርእሰይ እውን ንኻልእ የወቀስኒ ክብል ድማ ተማሕፂኑ ነይሩ። እቲ ዓቃቢ ሕጊ ንቤት ፍርዲ ኣብ ዝሃቦ መግለጺ ዲዲ ዝንኡ ተጠቒሙ ገበነኛታት ጉጅለታት ከም ዝወደበን ንኣፍቆርቱ ነበር ናብ ንግዳዊ ፆታዊ ርክብ ከም ዘእትወንን ገሊጹ። ብዘይካዚ ዲዲ ንኣፍቆርቱ ነበር ፍሪኮፍ ኣብ ዝበሃል ደግስ ምስ ካልኦት ደቂ ተባዕትዮ ፆታዊ ርክብ ክፍጽማን ነቲ ተግባር ቪድዮ ቅርጾን ከም ዘገድደን ይገልጽ። እቲ ክሲ እቲ ራፐር ንኣፍቆርቱ ሓሸሽን ኣካላዊ ዓመፅን ብምጥቃም ነቲ ተግባር ክፍጽማ ከም ዘገደደን የመላኽት። ጠበቑ ግን ዲዲ ናይ ገንዘብ ኣታዊ ስለ ዘይነበሮ ኣብ ንግዳዊ ፆታዊ ርክብ ኣሎ ምባል ከም ዘይከኣል ገሊጹ። እቲ ጠበቓን ቤት ፍርዲ ኣብ ዝሃቦ ሙግት ዲዲ ዘይፍወስ ሕማምን ወልፊ ሓሸሽን ከም ዝነበሮን ብምሕባር ግን ኣብተን ኣብ ቤት ማእሰርቲ ዘሕለፈ ነዋርሕ ተለዊጡ እዩ ክብል ገሊጹ። ሓደ ካብ ደቂ ዲዲ ኣበይ ተለዊጡ እዩ ክብል እንከሎ እቲ ካልኣይ ድማ ካልኣይ ዕድል ይወሃቦ ብምባል ምሕፀንትኦም ኣቕሪቦም። ዲዲ ብወገኑ እዚ ኣብ ቅድሜኻ ደው ኢሉ እትሪኦ ዘለኻ ሰብ ተቐይሩ ዓብዩ ኣብ 15 ዓመታት ዘይተረኣየ ለውጢ ርእዩ
ብምባል የቕረይ ተሓቲቱ እቲ ራፐር ን50 ኣዋርሒ ክእሰርን $500,000 ክቕፃዕን ተፈሪድዎ ኣሎ። ጠበቆ ግን ይግባይ ክብል ምዃኑ ገሊጹ ኣሎ። ኣብ ዳህሳስ ነዳዲ ዝነጥፍ ኩባንያ ናይ ሃገረ ፈረንሳ ኣብ ግምጋም ባሕሪ ኤርትራ ዳህሳስ ንምክያድ ናብ ኤርትራ ኣምሪሑ ይርከብ። ከምኡውን ኣብ ህንፀት ኣባይቲ ዝነጥፍ ሓደ ግብፃዊ ግዙፍ ኩባንያ ናብ ኤርትራ ብምእታው ፕሮጀክት ህንፀት ኣባይቲ ከካይድ ምዃኑ ተሓቢሩ ኣሎ። ክቡራት ሰማዕትና ንሎሚ ዓንቲ ዝበልክዎም ሓፀርትን እዋናውን ዜናታት እዚኦም መስሉ ነይሮም። ኣብ ቀጻሊ ብካልኦት ሓደሽቲ ዜናታት ክሳብ ንራኸብ ሰላም ንዓኹም።